عزوز سلام تانا تقبلوا فنويري تي في أم كتتال تركبوا زخبركم من زخبركن انتخطاتلتنا كمي تمسيوم ساعة شعت مشت آخلون لو محاموس 10 تحساس تدالوه هقراون أهقراون زيناتات حزنا لكم كريمنا لنا نمكتتالكم بخبر زعد ميفرم قدي بغندي نتبتات قافلم همادي أم معبال بقعات من سيادك أنستيو زقبرو وفرب زلع عليه كمزدف قال قليسون أب نوزو بعد قيح برسة أقراب نمكتاء ترى هزبنا محضر تخبابن كعزز متحساس بغريبهم أب زوبا عن سباب تعنا وربحاتات أيودين استحوصوا جواز تمرتوا وهيبهم أب وشمت كازا تمزابلو فلسطيموان لبعيت محلالف حمامات تقاليعهم كم زلو تقليسهم بريزيدنت بوتين أبز عامت زي لعلي فرق مليون زيقاتاتنا بحيلتات مكالقال كم تتصنبرو أفليتو أمريتو توافيروم زلو واتحادرات فرنسا خابز متسع عسران كلتن تحصاس جميرو همزوصو منغست إيجر أفريتو همادي أمم عبال بقعات من اسيادك انستيوز قبرو فربز العالي خمس دفع اللو قليسهم وكيل إرينا يوناتان يعبيون بريزيدنت نايت محبر راز زراريبو زدالو صبصابالو أرسي ماسمروم كتغربيا هاجراوي محبر دك أنستيو إيرترا أم براخ نقحاتن ممعبال بقعاتن عغمتاتن عبالات بحفشة من سيادك أنستيو دما بفلاي زقبرو وفر بزل على كم زدف قالو قليتهم بريزيدنت حماد ويزرو تخاتس فاميكائيل مس إيرينا عبز قبرتو قال محتد محبر مسناي سرح مشاركتو بموههات كاب كلتشحن عسران كساب كلتشحن عسران سلستن زتفلا ليه موياوي سلطناتات كم زودبن وتيتو أتبابعي كم زخونن حبيرام هماده قنتي بمنغس زوت مدبات ابتن فرقه حبرتسب زخونا دقه انستيو بحفشه انست سواتن صقومات عليت سدران دما بفلاي قلحتا بمغبار اب شدشتيو زوباتات كنطف مصنحو بمتقاس حتو دقه انستيو حتو ملا حبرتسب سلازخونه دغف ناي نفس وكف زيغان اكلات منغستن كالوتن كعزز ازخخيرام نتن زياده حلفنت تسكيمن دلوا دقه انستيو انستي سوات حدرز قدفلنا هتانات نزياتهم نمنباي أديتاتهم رأسن كإلن كعبيهم نمدراخ كالي بولكي نابرئن زقبرا حدارن زقبرا دك أنستيو نزياتنون اتهم زولدو قلعوت أكال نايز حبرت سبس لزغونو صباحون نزها قرزي أقل قلتا قونس لزقبا بزقبا تملمينهم كعبي من انتي قلحتا بمبهاب أبقط أباخي شجرات استفلالي مويا هيبكار إسان زغلالو بايتا أمتطح إذا مثلا تحدات نكايد نقحات نايدك سبات كبل مأنتي بس نفلت أتاوي ما قدي حتى قال نستيتو قنع من لا شرقيبو كلها أنا محبرة وفتحي إيدن قاتون كوينا هنصرح مأنتن تقوسقواس أزي حيالي أب كلن زباتات كأ إذا قوسقواس زي قبر أب زطرع زي كونه إن كلها يبدي أسبراون تماسا سالو قوسقواسات قبري أب كله خمت زدل تبتش حدو ينتيلنا كاب حق أي زرحق أي قام كتب صبغ أيكوناني مس كله زلنا بدهوتاتن حصرتاتن نقول بس إحنا ياخذ بلاين خلينا بتن زلوانات حستو بتن زلوانات صقاتات كن اتخنقبرو نخيل غيرنا علنا إنا نبل أبركتو عوض أزنة تفجنا فر محبر بزميل كدما ويزرو تخا أب كلها هاجراوي مدبات عزوز أبركتو كم زلوان أب كلن زوباتات هاجرنا مأكلات موياوي سلطناتات نمسرح زوسدون زتكبرون تبقسو دما قلوح مرأيا كم زخونة بمتكاس أب زوان زي نت مأكلات نمعتاق ينطفا كم زلوا حبيرام أب نفس وكف زوبا دلوا مسلت أن مأكلاتنا بأبالاتنا كم بروجكت حزن أب دياسبورا زلوا زتسرحا هنساتاتين زين تكالات زياتن مهلاو النقورو مدبات بزي زخوان السكفتا أقولقلوت كنركب نخيل بوتاس لزلنا خاني ببوتانا تطعمناون مدباتنا خنحنصص أخيلنا مالتي سلازي اتبوتا مركب نبعلو قليل سلازي كونه أبزن تكالات زياتن
ዕድላት ናይ ስልጠና ክርከብን ከሎ ዝተፈላለየ ስልጠናታት ኣብ ገዝአን ኣብቲ ብጾተን ዝሰርሓለን ትካል ኮይነን ክመሃራ ከለዋ ዓቢ ዕግበት ይህበካ ማለት እዩ ኣብተን ማእከላት ናይ ማዕለማ ካይላ ሲንጀር ቅዲ ክዳን ዕንቂ ፍዕሎን ላኻን ስልጠናታት ከም ዝካየድ ብምሕባር ደረጃ ሞያዊ ብቕዓት ሰልጥንቲ ንምርጋጽ ቀጻሊ ክትትል ከም ዝግበረለን ከምኡውን ምስ ሚኒስትሪ ሕርሻ ብምትሕብባር ንዕብየት ናብራ ዝሕግዝ ስልጠናታት መፍረደርሁ ጥሪትን ንህብን ምስ ኩባንያታት ሰገንን ሓራትን ብምትሕብባር ድማ ናይ ምምራሕ መኪና ስልጠናታት ክውድብ ከም ዝጸንሐን ከም ዝቕጽሎን ኣብርሃም ኣብዚ ናይ 2023 ዝተደረተ ሞያዊ ስልጠናታት ኢና ሂብና ግን እዚ ማለት ነተን ዓሚ ይኹን ሕጂ ስልጠና ድህባ ደለዋ ግን ቀጻሊ ምክትታል ስለ ዘሎ ብፍላይ ኣብዚ ናይ ማዕለማ ኢደን ከጽርያ ዕድል ኣለዎን ውፃ እተዋ ክራይ ክፈላ ዝብለን የለን ክሳብቲ ፕሮጀክት ተረኺቡ ካልእ ስልጠና ዝጅመር ኣብኡ ኮፍ ኢለን ይሰርሓየን ኢደን ኣጽርያን ይሸጣየን ከማን ተንደቀ ኣንስትዮ ነብሰን ኮናን ንደቀን ከኣልያን ዕድል ረኺበን ዘለዋ ደቀ ኣንስትዮ ኣብ ተሓሳስበአን ኣካይድአን እውን ዘበናውነት ክህልዎ ምእንቲ ጥንቁቋት ክኾና ምእንቲ ዝተፈላለየ ስልጠናታት ዓውደ ዘታታት ተወዲቡን ይውሃበን እዩ መሬት ሕርሻ ተኻሬን ኣብ ልምዓታዊ መደብ ንዝሳተፋ ዘለዋ ደቂ ኣንስትዮ ንምብርታዕ እውን ኣብ ዞባ ጋሽ ባርካ ብደረጃ ኣውፈርቲ ዝስርሓሉ ባይታ ክጣጣሕ እንከሎ ኣብ ኩለን ዞባታት ኣስታት ሱሳ ጨንጓዕቲ ማይ ሞተሮታት ከም እተዓደላ ፕሬዚደንት ሃማደ ገሊጻ ኣብ መወዳእታ ድማ ሕብረተሰብ ሳዕቤናት ጎዳእቲ ልምድታት ተገንዚቡ ንምውጋዱ ክሰርሕ ድሕሪ ምዝኽኻር ኣባላት ሃማደ ኣብ ዲያስፖራ ንኹሉ ዘጋጠመን ብድሆታት ኣብ ምምካት ንዘርእዮ ዘለዋ ትብዓትን ተወፋይነትን ሞጊሳ ኣብ ንዞባ ዓዲ ቀይሕ ብርሰት ኣግራብ ንምግታእ ተራ ህዝብና ማሕደርቲ ከባብን ክዓዝዝ በዓል ስልጣን ኣግራብን እንስሳ ዘገዳምን ኣተሓሳሲቦም ዘይሕጋው ንጥፈታት ምፍሓም እቲ ቀንዲ ጠንቂ ብርሰት ሃብቲ ገረብ ኮይኑ ከም ዘሎ ዝጠቐሰ ሓላፍቲ በዓል ስልጣን ኣቶ ኣሕመዲን መሐመድ እስማዒል ካብ ህዝቢ ዝኽወል ስለዘየለ ዓገብ ክብልን ንፈጸምቲ ገበን ናብ ሕጊ ኣብ ምቕራብ ምትሕብባሩ ከዛይድን ተላብዮም ኣብዚ ዓመት እዚ ካብ ንኡስ ዞባ ፎሮን ገለ ዓድታት ንኡስ ዞባ ዓዲ ቀይሕን ናብ ከተማ ዓዲ ቀይሕ ከኣቱ ዝፈተነ ብዘይሕጋው ኣገባብ ዝፈሓመ ልዕሊ 2000 መሸማዕ ፈሓምን 300 ኩንታል ዕንፀይትን ተታሒዙ ከም ተሃገረ ዝጠቐሰ ኣቶ ኣሕመዲን እዚ ንበይኑ ኣኻል ስለዘይኮነ ብተደጋጋሚ ንዝተሓዙ ከቢድ መቕፃዕቲ ክብየነሎም ይስራሕ ከም ዘሎ ገሊፆም ኣብ መወዳእታ ከዓ ሓለዋ ኣግራብ ንበዓል ስልጣን ኣግራብን እንስሳ ዘገዳምን ጥራይ ዝግደፍ ስለዘይኮነ ኩሉ ኣካል ሕብረተሰብ ብሓፈሻ ማሕደርቲ ከባቢ ድማ ብፍላይ ጽኑዕ ሓለዋ ክገብሩ ብምዝኻር ንቕሓት ንምብራኽ ዝዓለመ ጎስጓሳት ይካየድ ምህላው ኣብርሂቦም ኣዮዲን ዝተሓወሰ ጨው ጥዕናዊ ረብሓታቱ ብቐሊል ዝጥመት ስለዘይኮነ ነዚ ኣብ ሕብረተሰብ ንምስራጽ በብዞቡ ይስራሕ ኣሎ ኣብ ዞባ ዓንሰባ ድማ ተጠቃምነት ኣዮዲን ዝተሓወሰ ጨው ከም ንምባልን ብዋሕዲ ኣዮዲን ስዕቡ ሕማማት ንምቁፅጻርን ዝነጥፍ ሓይሊ ዕማም ብደረጃ ዞባ ቆይሙሎም ወኪል ኤሪና ተስፋንኪኤል ገብረየስ ብመልክዕ ጸብጻብ ዘዳለዎ ትሕዝቶሎ ሰሚር ጀማል ከቕርበልና እዩ ኣብ ዞባ ዓንሰባ ኣብ ጥዕናዊ ረብሓታት ተጠቃምነት ኣዮዲን ዝተሓወሰ ጨው ዘተኮረ ኣስተምህሮ ብ12 ታሕሳስ ኣብ ከረን ተዋሂቡ እቲ ኣስተምህሮ ኣፍልጦን ርድኢትን ሕብረተሰብ ኣብ ኣገዳስነት ኣዮዲን ንደቂ ሰብን እንስሳታትን ክብ ብምባል ብሕፅረት ኣዮዲን ንስዕቡ ሕማማት ንምቁፅጻር ዝነጥፍ ሓይሊ ዕማም ብደረጃ ዞባ ንምቋም ዝዓለመ እዩ ኣብ ትካል ደረጃታት ኤርትራ ሓላፊ ምቁፅጻር ብቕዓት ኣቶ ኣለም ረዘነ ድሕሪ ባይታ ምፍራይ ጨው ኣብ ኤርትራን ኣገዳስነት ጨውን ኣመልኪቱ ኣብ ዝሃቦ መግለጺ ጨው ኣብ ሰብነትና ዝርከብ መጠን ፈሳሲ ምዕሩይ ክኸውን ከም ዝሕግዝ ኣዮዲን ምዝውስኾ ድማ ካብ ጸገማት ዘሕታለ ኣእምሮ ጸገማት ስርዓተ መትኒ ጉርንጉሪት ጸገም ስርዓተ መፍረን መጠን ሞት ህፃናትን ኣብ ምንካይ ዓብ እጃም ከም ዘለዎ ኣረዲኡ እቲ ዝበለጸን ዝቐለለን መንገዲ ኣብቲ ሕብረተሰብ ብቐረባን ብዝሓስርን ዝረኽቦ ጨው ኣዮዲን ምውስኽ ምዃኑ ብምግላጽ ኣብ ሃገርና ኣዮዲን ዝተሓወሰ ጨው ካብ 1994-95 ኣብ ጥቕሚ ክውዕል ከም ዝጀመረ ገሊጹ እንተኾነ ኣብ 1998 ኣስታት 98 ሚእታዊት በፂሑ ዝነበረ ተጠቃምነት ኣዮዲን ዝተሓወሰ ጨው ኣብ 2010 ናብ 86 ሚእታዊት ከም ዝወረደ ብምንጻር ምሕዋስ ኣዮዲን ኣብ ጨው ሓንሳብ ምስ ተኣታተወ ብቐጻልን ብስሩዕን ዝካየድ መስርሕ እምበር ብሕፅረት ኣዮዲን ዝስዕቡ ሕማማት ተኣልዮም ኢልካ ምቁራጹ ግቡእ ከም ዘይኮነ ኣገንዚቡ
ኣብ መወዳእታ ነዚ ዕላማ እትሰርሕ ሓይሊ ዕማም ቆይማ ተሳተፍቲ ብወገኖም ኣብ ሕብረተሰብ ብቐንዱ ድማ ኣብ ኣዴታት ቀጻሊ ጎስጎሳት ክካየድ ኣብ ኣፍረይትን ኣከፋፈልትን ጨው ዕቱብ ክትትል ክግበር ከምኡውን ብቕዓት ኣዮዲን ኣብ ጨው ዝቋጻጸር መሳርሒ ብሰፊሑ ክትኣታቶ ተላብዮም ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዝሃቦ መዛዚ መቓል ኣብ ጥዕና ሕብረተሰብ ኣገዳሲ ግደ ዘለዎ ኣዮዲን ሕብረተሰብ ብዝግባእ ክትጥቀመሉ ምእንቲ ኩሎም ዝምልከቶም ኣካላት ብውህደት ክሰርሑ ኣዘኻኺሩ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ንኡስ ዞባ ተሰነይ ማሕበረ ቁጠባዊ መነባብሮ ኣባላቱ ንምምሕያሽ ምስ ናይ ስራሕ መሻርክቲ ተዋሂዱ ይሰርሕ ከም ዘሎ ሓቢሮም ሓላፍቲ ቤት ጽሕፈት ኣቶ መሐመድ ኑር ዓሊ ሰይድ በጋጣሚ 3 ታሕሳስ ኣህጉራዊ መዓልቲ ምስትንክልና ዝነብሩ ወገናት ኣብ ዘስምዑ ቃል ማሕበር ኣብ ልዕሊ እቲ ብውሽጣዊ ዓቕሙ ዘሰላስሎ መደባት ብደገፍኮምን ኣብ ወፃኢ ዝርከቡ ጉዱሳት ዜጋታትን ዘተባብዕ ነጥፈታት የሰላስል ከም ዘሎ ገሊጾም ንስንኩላን ናይ ስራሕ ባይታ ንምፍጣር እውን ማሕበር ናይ ልቓሕ ዕድል ብምርሓው ብውልቅን ጉጅለን ኣብ ንኡስ ንግዳዊ ነጥፈት ንዝሳተፉ ከም ዘተባብዕ ነቲ ዕድል ተጠቒሞም ዝምስገን ለውጢ ዘምፅኡ ከም ዘለው ብምብራህ ልቑሖም ዘይመለሱ ኣብ ግዜኡ ክመልሱ ኣዘኻኺሮም ኣብ ጽላት ሕርሻ ዝነጥፉ ኣባላት ምስ ሕርሻዊ ልምዓት ተሰነይ ዓሊ ግድር ብምርድዳእ ብጥርኑፍ ከልምዑ ዕድል ከም ተዋሃቦም ዝሓበረ ኣቶ መሐመድ ኑር ዓመታዊ ዝምስገን እቶት ከም ዝሓፍሱ ኣብርሆም ኣብ መወዳእታ ህዝቢ ንኡስ ዞባ ተሰነይ ኣብ ህንፀት 4 ኣባይቲ ስንኩላን ዝገበሮ ኣበርክቶ ብምጓስ ኣብ መጻኢ ብዝለዓለ ክድፈኣሉ ኣዘኻኺሮም ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ የሱስ ብወገኑ ንስንኩላን ሓርበኛታት ምድጋፍ ዜግነታዊ ሓላፍነት ምዃኑ ብምጥቃስ ህዝቢ እቲ ንኡስ ዞባ ከካይዶ ዝጸንሐ ደገፍን ሓልዮትን ከም ዝቕጽሎ ጽኑዕ እምነቱ ገሊጹ ኤርትራውያን ነበርቲ ኢጣልያ ደቡብ ሱዳን ኦስትሪያን ስዊዘርላንድን ንጥፈታት ህዝባዊ ዲፕሎማሲ ካይዶም ከካቦትኡ ንዝበጽሐና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣዋሂዳቶላ ፍርቱና ዓንዶም ከተቕርበያ ترى زبطحنا حبريتا أكيد أكلات إيرتراوያን ውዳቤታት ኣብ ኢጣልያ ማለት ጨናፍርን ውስጥ ጨናፍርን ህግደፍ ሃማደ መንስያት ህግደፍ ማሕበረኮም ከምኡን ኮሚቴ ሜድያን ዲፕሎማስን ብ8-9 ታሕሳስ ኣብ ሮማ መንፈቃዊ ግምጋም ብምክያድ ንትግባር ናይ መጻውጥን ስራሕ ዝሕይል ውሳነታት ኣውፅኦም ኣብዚ ኣምባሳደር ፍስሓ ጽዮን ጴጥሮስን ጠቅላል ቆንስል ኣቶ ተኽለሰንበት ኢማምን ዝተሳተፉ ኣኺባ ካብ ከተማታት ሮማ ሚላኖ ቦሎኛ ፓርማ ቬሮና ቶሪኖ ናፖሊ ካታኒያ ባሪ ፒዛ ኣብሩሶን ብረሻን ዝመጹ ኣካየት ኣካላት በቡዳቢኦምን ብሓባርን ናይ ዝተዓመ መደባት ገምጋም ብምክያድ መደባት ጥሙር መኸተን ምዕዋት ብውህደት ከም ዝሰርሑ ኣረጋጊጾም ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተ ሚካኤል ኣብ ዘስምዖ ቃል ዓመት 2023 ሓያል ኤርትራዊ መኸተ ዝተራየላ ዓመት ምንባራ ጠቒሱ ሓበራዊ ዕላማ ናብ ሸቱኡ ንምብጻሕ ዝበረኸ ንቕሓትን ተወፋይነትን ከም ዝሓትታ ገንዚቡ ኣምባሳደር ፍስሓ ጽዮን ጴጥሮስ ብወገኑ ንህሉ ኩነታት ሃገርናን ከባቢናን ዝምልከት መብርሒ ድሕሪ ምሃብ እዚ ሓድሽ መድረኽ ዘምጽኦ ዕድላትን ብድሆታትን ገሊጹ እዚ ከምዚ ኢሉ እንከሎ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለ ሚካኤል ብ10 ታሕሳስ ኣብ ጁባ ህዝባዊ ሴሚናር ኣካይዱ ኣምባሳደር ዮሃንስ ኤርትራ ኣብ 2023 ኣብ ዲፕሎማስያዊ መዳይ ንዘመዝገበቶ ዓወታት ብምጥቃስ ዜጋታት በቡዳቤታቶም ኣብ ዘሰላስልዎ ንጥፈታት ተመላላእቲ ክኾኑ ኣዘኻኺሩ ኣብ መወዳእታ ተሳተፍቲ ውዳቤታቶም ብምውርጻጽ ኣበርክቶኦም ንምዕዛዝ ከም ዝሰርሑ ኣረጋጊጾም ብዘይካዚ ኤርትራዊ ማሕበረኮም ኣብ ኦስትሪያ ብ10 ታሕሳስ ኣብ ከተማ ቪየና ህዝባዊ ሴሚናር ኣቃኒዑ እቶም ዜጋታት ዝዓመምዎን ጥፈታት ድሕሪ ምግምጋም ንዝመጽእ 2 ዓመታት እተገልግል 5 ኣባላት ኣካያዲት ኣካል መሪጾም ብኻልእ ወገን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ሃብተም ዘርኣይ ብ10 ታሕሳስ ምስ ሓለፍቲ ጨንፈር ሃማደ ኣብ ዘካየዶ ርክብ ንተረአን ኣብ መኸተን ልምዓትን ሃገር ብምሙጋስ ብዝለዓለ ክቕጽሎ ተላብዮም ኣብቲ ልዕሊ 3 ኣካየት ዝተሳተፉ ኣኼባ ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስን ንህሉ ኩነታት ውዳቤታት ብሓፈሻ ውዳቤታት ሃማደ ድማ ብፍላይ ኣመልኪቱ መብርሂ ሂቦም ኣብ ትግባረ መደባት 2023 ንዝተራየ ተወፋይነት ዝመጎሰት ኣደ መንበር ናይቲ ጨንፈር ወይዘሮ ትርሓስ ቀለታ ብወገና እማመ መደባት ስራሕ 2024 ንተሳተፍቲ ኣቕሪባ
ማእከል ንኡዞባ ሃበሮብ ዝኾነ ተዓሪታይ በብእዋኑ ክማላእ ፀንሐ ማሕበራዊ ኣገልግሎታት ኣብ መነባብሮ ህዝቢ ርግኣት ፈጢሮም ኣመሓዳር ተሓውሲ ከተማ ኣቶ እድሪስ መሐመድ ዑመር ንኤሪና ኣብ ዝሃቦ ሓበሬታ ኣብ 1993 ብውሱን ትካላት ማሕበራዊ ኣገልግሎት ዝተበገሰ ተዓሪታይ ኣብዚ እዋን እዚ ኣገልግሎት ትምህርቲ ክሳብ ካልኣይ ደረጃ ማእከል ጥዕና ቀረብ ፅሩይ ማይ ኣገልግሎት ኤሌክትሪክን ቴሌፎንን ተዋዲድላ ከም ዘሎ እዚ ኸኣ ንጥርናፈ ህዝቢ ሰሓብነት ከም ዝፈጠረ ገሊፆም ኣብ 2013 ዓ.ም ዝተዳለወ ርእሰ ውጥን እውን መሰረት ንምዕባለ ከም ዝነበረ ዝጠቐሰ ኣቶ እድሪስ ኣብኡ ምርኩስ ዝገበረ ህንፃታት ንመንበርን ንግዳዊ ትካላትን ከም ተሰርሐ ብምሕባር ኩባንያ መጓዓዝያ ሓራት ኣብ መስመር ከረን ዓሪታይ ኣገልግሎት ምጅማሩ ኣብ ማሕበረ ቁጠባዊ ህይወት ህዝቢ ዓብዪ ኣስተዋፅኦ ከም ዝገበረ ኣረዲዮም ሓውሲ ከተማ ዓሪታይ ብሕርሻ መጓሰን ንግድን ዝመሓደር ኣስታት 6700 ህዝቢ ይነብራ ቀፂሉ ዝቐርብ ኣህጉራዊ ዜናታት እዩ ዝኸበርኩምን ዝኸበርክንን ተኸታተልትና ንምክትታልኩም ደጊመ ብኽብሮ ዕድመኩም ብትእዛዝ እስራኤል ናብ ደቡባዊ ጫፋት ወሽመጥ ቃዛ ጊዒዞም ዘለዉ ፍልስጤማውያን ንለብዒ ተመሓላለፍቲ ሕማማትን ንሱ ዘስዕቦ ሞትን ተቃሊዖም ከም ዘለዉ ውድብ ሕቡራት ሃገራት ኣጠንቂቖም እቲ ሰለማውያን ፍልስጤማውያን ተዓቂቦምሉ ዘለዉ ከባቢታት ራፋሕ ኣዝዩ ጸቢብ ኣብ ርእሲ ምዃኑ ከቢድ ሽግር ማይ መግብን ካልእ መሰረታዊ ጠለባትን እውን ከም ዘለዎ ትውድብ ተወሳኺ ሓቢሮም እስራኤል ኣብ ደቡባዊ ቃዛ ተካይዶ መጥቃዕቲ ኣጋር ሰራዊት ብሓፈሻ ኣብ ኻን ዩኑስ ድማ ብፍላይ ብዝሓየለ መልክዑ ቀፂሉ ከም ዘሎ ዝጠቕሱ ጸብጻባት ኣብ መንጎ ሰራዊት እስራኤልን ፍልስጤማውያን ምንቅስቓስ ሓማስን ዝካየድ ግጭት ናብዚ ሰለማውያን ፍልስጤማውያን ተዓቂቦምሉ ዘለዉ ከባቢታት ገጹ የስፋሕፍሕ ከም ዘሎ ገሊፆም በዚ ኸኣ ልዕሊ 2.3 ሚልዮን ፍልስጤማውያን ነበርቲ ወሽመጥ ቃዛ ድሕነቶም ክሕልውሉ ዝኽእሉ ቦታ ከምዘየለ ውድብ ሕቡራት ሃገራት ሓቢሩሎም ብመሰረት ጸብጻባት ናይቲ ውድብ ልዕሊ 3/4 ካብ ትካላት ጥዕና ወሽመጥ ቃዛ ብደብዳብ እስራኤል ዓኒሎም ፕሬዚደንት ቭላድሚር ፑቲን ኣብዚ ዓመት እዚ ልዕሊ ፍርቂ ሚልዮን ዜጋታት ብወለንቶኦምን ብሃገራዊ ጻውዒትን ናብ ሓይልታት ምክልኻል ሩስያ ከም ተጸንበሩ ፍሊጦም ፕሬዚደንት ፑቲን ነዝሓበረ ሎም 14 ታሕሳስ ምስ ማዕከና ዜና ሃገሩ ኣብ ዘካየዶን ብቐጥታ ዝተመሓላለፈን ዓመታዊ ቃለ መሕተት እዮም ፕሬዚደንት ፑቲን ኣብ መግለፂ ንኩናት ዩክሬን ተባሂሉ ዝግበር ፍሉይ ወፍሪ ምኽታት ሰራዊት ኣድላይነት ከም ዘይብሉ ኣነፂሩሎም ንሩስያ ተቐንድን መሰረታውን ምርጋጽ ልኡላውነት ምዃኑ ዝጠቐሰ ፕሬዚደንት ፑቲን እቲ ውግእ ሰላማዊ መፍትሒ ምስ ዘይረክብ ሃገሩ ትዝድለ ስጉምቲ ከም ትወስድ ኣፍሊጦም ብለካቲት 2022 ዝተወልዐ ኩናት ዩክሬን ናይ ምስፍሕፋሕ መደብ ኪዳን ሰሜን ኣትላንቲክ ማለት ኔቶ ንምግታእ ዝተወስደ ስጉምቲ ምዃኑ ፕሬዚደንት ፑቲን ብተደጋጋሚ ክሕብር ጸኒሑ እዩ ወተሃደራት ፈረንሳ ካብ ዝመጽእ 22 ታሕሳስ ተቕሊሎም ከም ዝወፁ መንግስቲ ኒጀር ኣፍሊጦም በዚ ድማ ወተሃደራዊ ህላወ ፈረንሳ ብሃገሩ ድሕሪ ሓደ ሰሙን ከም ዘብቅዕ እቲ መንግስቲ ብተወሳኺ ረዲኡሎም ኣብ ኒጀር ልዕሊ 1500 ወተሃደራት ኣዋፊራት ጸንሐት ፈረንሳ ካብ መንግስትታ ምዕራብ ኣፍሪቃዊት ሃገር ድሕሪ ዘጋጠማ ተቃውሞ በብእብረ ክስሕቦም ከም ጸንሐት ኣብዚ እዋን እዚ ድማ ካብ 150 ዘይበዝሑ ጥራይ ተሪፎም ከም ዘለዉ ይግለጽ ኣብ መፋርቕ ናይዚ ዓመት እዚ ብዕልዋ ስልጣን ዝሓዘ ወተሃደራዊ መንግስቲ ኒጀር ምስ ፈረንሳ ንጸንሑ ውዕላት ከም ዝሰረዞን እቲ ግዳማዊ ወፍሪ ከብቅዕ ከም ዝወሰነን ጸብጻባት ይረድኦም ፈረንሳ ካብ መንግስቲ ምዕራብ ኣፍሪቃዊት ሃገር ማሊ ድሕሪ ዘጋጠማ ተመሳሳሊ ተቃውሞ ኣብታ ሃገር ከተካይዶ ንጸንሐት ወተሃደራዊ ወፍሪ ክትዛዝሞ ከም ተገደደት ዝፍለጥ እዩ እታ ኣውሮጳዊት ሃገር ኣብ ዞባ ምዕራብ ኣፍሪቃ ከተካይዶ ጸንሐት ሽበራ ንምቅላስ ምዃኑ እትገልጾ ወተሃደራዊ ወፍሪ ብኣንጻሩ ሽበራውያን ኣብ ምጭጫሕ ዓብ ተራ ከም ተጻወተ እዮም ምስቲ ዞባ ቅርበት ዘለዎም ወገናት ዝጠቕሱ በዚ ኸኣ ፈረንሳ ኣብቲ ዞባ ዝጸንሐ ህላወን ጽልዋን እናብቅዐ ከም ዝመጸ ጸብጻባት የረድኡ ትግዳማዊ ወተሃደራዊ ወፍሪ ብቐንዱ ጸጋታት ንምዝማት ዝዓለመ ምንባር እዮም እቶም ጸብጻባት ዘነጽሩ ኣብ ሓያሎ ሃገራት ኤስያ ኣውሮጳን ካልእ ክፍላት ዓለምን ተኸሲቱ ዘሎ ምምዝባልን ስደትን ሳዕቤናት ዝንቡዕ ፖሊሲ ሃገራት ምዕራብ ብሓፈሻ ናይ ኣሜሪካ ኸኣ ብፍላይ ምዃኑ ኢራን ወቒሳ ሚኒስትር ጉዳያት ወፃኢ ኢራን ሁሴን ኣሚር ዓብዱላህያን ጉዳይ ተመዛበልቲ ብዝምልከት ኣብ ከተማ ጄኔቫ ስዊዘርላንድ
أبزكا زلو أهقراو وعلاب زسمع مدره وتهدراو متأتتاون إجدا أمريكان كأند تنكيناي تتريقو خوين مهلاو أب أفغانستان تفتيرون زلو خونتات كم أبنت بمتكاسار الديوم أوش متكازا زكا زلو دبداب إسرائيلين زخطلو زلو سبا أو غلولاونون كاب صعبنا زنبوع بوليس أمريكا مخانو منيستر عبد الحيان حبيروم زي كازي أشح سبات قتيلون مليونات مزابيلون زلو كوينات يوكرين أب مبعاس أمريكا قند تواسعت مخانا إيران توسخو قسام متأتتاو أمريكا بسوريا عراق ليبيان كالوتون سبعاوي كتباون ستان سمبرات يقدف كم زلو سبات يردوهم بريطانيا جابانن إيطاليان لعلفتنا دمص تقعز نفاريت كوينات بحبار كما عبلا زخل سممع لومي 14 تحساس كتيمان سممع منسترات مكلغال سلستيناتن هاجرات اب طوكيو اب زكادو ركبي تبصيحهم تي اب كلتشن 25 زبقس بروجكت اب كلتشن 35 عامه مرت كزازم تثبيت كم زغبر كا تحبيروم اتا تمع بالنفاريت كوينات كابتن قدمي ازم عبلا نفرت وق كابرادار ناي مخوال زل على عقمن بقعتن كم زهلوا تقليصهم أرمينيا أذربيجان كم أكلت سممع سلام نمختام زكايدو زلوا دبلوماسيا وصعري أسرات كم تلواوت أتقاليحهم بمسرة حبريتا أذربيجان كاب كلتشن عسران كيداتهم صنحت 30 كلتن أرمينياوين ناس أخذت لك انكلا أرمينيا بوغنا خلت وتهدرات أذربيجان فتح اللام كلتي هاجرات أبزمت صغروا غزي زي ترفو أسرات كلها وتا خمس خلا بمئمات تسقمتي نتكبراو نسممع سلام بايتا خمسة تاتا حقليسن أرمينيا أذربيجان بسنكوان النزوبا ناغورنو كاراباخ نعسرتات عمتات أب مونغو إنس أنحمد تفنان زلاغي مفتحي كركب بعتو بسرحة خمزة اللوين زحبرام بريزيدنت أذربيجان إلهام ألييف كساب مزام نايز عمتزي أمونغو خلتياتن هاجراتات تقالالي سمع سلام كختم كمزخل أبزحل فقربا معالتات أميتو منباري ذكر أمونغو زن كلت هاجرات زبت سمع سلام أمو حادثتان من رجال نايت زوبا لعلا قداسنت كمزلو مستقبابي كربز زلوم وقنات يحبروم جاسبر زبل سيامستو هابو تريو بيكاو بوبلاو معبل تمال 13 حساسة بوسنا سن سميناو مبرق أستراليا أبزبس حلو نواتاونا كباباون عنوات هاوريدوم تلعلمي 10 كيلومتر بساعات بزحم بنفاز تدفع معبل زسعبو حدقاتات علقلقن مهمام مريتن حيالو أبايتي أعنود إلكتريكن تحت غرطمو قعزيا مدرن انوات كم زوردو تقليصهم تهبو بلا لومي 14 تحساس حيلو كوانتنكي نسو زسعبو زنابقن كتسيلو بمهلاو زورد عنوات كي زايد كم زسق تحبيروم منقستا أستراليا بسفح قبابيتات سميناو مبرق نايت هاجر زرع على نحادقا متنقطها بمقواج هادو تا سيفيلاو دحنات كم زوافري زقلات نسعة تستدالو زيناو مسنادون مزامو قندنا تقدق مالكم أمادي أمم عبال بقعات من سيادك أنستيو زقوبرو وفرق زلعالي 5 دفعات بقليسهم أمنو زوب عد غيح برسات أقرار نمتاء ترى هزبنا مع حدر تغبابن كعزز من تحساسة بغريبو أبزوب عن سبا أبتعنا وربحة أيودين زي تحوصة جوا استمرتو عيبو أوش متكازا زي تمزابولو في الاستعمان لبعيته محلال افتحمامات تغليعم كنزلو تقليسهم بريزيدنت بوتين أبزع عمت زي لفرق مليون زقاتات نبحيلتات مكلغال كم تصنبرو أفليتهم أمريتو توافيرهم زلو وتهدرات فرنسا غابزمت سران كلتن تحساس كم زوزو من قسم جرا أفليتهم
نلوم حاموس 14 تحساس ساعة 9 مشت تدالو زينو مسنادونا أستزازم له بغنشات